ካብ ናይ ቴሌፎን ወልፊ ምውፃእ። ፍትዋት ከመይ ቀኒኹም? ብናይ ኩላትና ጸገም ዝኾነ ኣርእስቲ ተራኺብና ኣለና። መብዛሕትኡ ሰብ ኣብ መዓልቲ 2500 ግዜ ቴሌፎን ይጥውቕ ወይ ታች ይገብሮ። እዚ ማለት ግንባረይ 2500 ግዜ ምስ ዝጥውቆ ኣብታ ቦታ ብፍላይ ትጽልም እያ። ቅድሚ ነዊሕ ዓመታት ሞባይላት ኣይነበራን። ሰባት ኣብ ሓንቲ ቲቪ ከቢቦም ኮፍ ይብሉ ነይሮም። ከምኡ እውን ሬድዮ ከፊቶም ብሓባር ከቢቦም ይሰምዑ ነይሮም። ቅድሚ ሬድዮ ምምፅኡ ድማ ብሓባር ተኣኪቦም የዕልሉን የውግዑን ነይሮም። ኣብዚ ዘለናዮ ግዜ ድማ ኩሉ ኣብ ናይ ባዕሉ ዓለም ኮይኑ ወይ ኣብ ናቱ ቴሌፎን ጥራሕ ኣድሂቡ ኣሎ። ሓደ ሓደ ሰባት ምንባብ ምስ ዝሓስቡ ድቃስ ይመጾም። ቲክቶክ ወይ ፌስቡክ ምስ ዝኸፍቱ ግን ካብ 1 ሰዓት ንላዕሊ ወይ 2 ሰዓት ንላዕሊ ከይተፈለጦም ግዜኦም የባኽኑ። ፌስቡክ ወይ ከዓ ኢንስታግራም ከፊቶም ንላዕሊ ንላዕሊ እናሕለፉ ንሰዓታት ግዜኦም የባኽኑ። ናይ ቴሌፎን ወልፊ። ገሊኡ ሰብ ድማ ደው ኢሉ ን3 ሰዓት ዝኸውን የዕሊሉ፣ "በቃ ከይሕዘካ፣ ስራሕ ምስ ወዳእካ ብሰፊሑ ክነዕልል ኢና" ይብለካ። ናይ ቴሌፎን ወልፊ ኣብ ኩላትና ውሽጢ ኣሎ። ግዜና ዳጥፍኣልና እዩ። ኣቓልቦና ዳሰኣና ኢና። ድቃስና ዳዛብዓልና እዩ። ካብ ኩሉ ንላዕሊ ድማ ሃዲእና ብዛዕባ ጽባሕ ከይንሓስብ፣ ብዛዕባ እቲ ዘለና ሕልሚ ከይንሓስብ ኮይንና ኣለና። እንታይ ምስ ንገብር ኢና ነስተኻኽሎ? እቶም ነድንቖምን ነኽብሮምን ሰባት ቴሌፎናቶም ንዕላማ ጥራሕ እዮም ዝጥቀሙሉ። ንሕና ግን ቴሌፎንና እንዳተጠቀመልና እዩ። እንታይ ይሓይሽ ደኣ? ከመይ ጌርና ኢና ንጽቡቕ ነገር ንጥቀመሉ? እቲ ደስ ዝብል መብዛሕትኡ ሰብ እዚ ቪድዮ እዚ ዝሪኦ ካብ ቴሌፎን እዩ። ቴሌፎን እኮ ብጣዕሚ ዝጠቅም ነገር እዩ። ብጣዕሚ ጎዳኢ ዝኾነ ጎኒ ኸ ኣለዎ። ከመይ ጌርና ኢና ደኣ ነቲ ዝጠቕመና ነገር ጥራይ ንጥቀመሉ? ካብ ናይ ቴሌፎን ወልፊ ከመይ ጌርና ንወፅእ? ምሳይ ሓቢርኩም ጽንሑ። ጠቐምቲ ሓሳባትን ቀለልቲ መፍትሒታትን ሓቢርና ክንርኢ ኢና። ሰናይ ምክትታል። ናይ መጀመርያ ንሪኦ ምኽንያትካ ፍለጥ ይበሃል። ዝኾነ ነገር ቅድሚ ምጅማርካ ወይ ከዓ ምቁራጽካ ንምንታይ ደው ከም ተብሎ ወይ ከም ትጅምሮ ዕላማኻ ወይ ከዓ ምኽንያትካ ፍለጥ። ተዘይኮይኑ ናይ ሓደ ሰሙን ለውጢ እዩ ዝኸውን። ጀሚርካ ከተቋርጾ ኢኻ። ብዙሕ ሰብ ስፖርት ይጅምር፣ ንጎ ምትሳእ ይጅምር፣ ገንዘብ ምውህላል፣ መጽሓፍ ምንባብ፣ ጽቡቕ ዝኾነ ልምድታት ይጅምር እዩ። ቁሩብ ጸኒሑ ግን ብዙሕ ከይከደ የቋርጾ። ንምንታይ እንተኢልና? ምኽንያቱ ኣይፈልጥን እዩ፣ ዕላማ ኣየቐመጠን። ሕጂ ድማ ንስኻ ካብዚ ናይ ቴሌፎን ወልፊ ዘውፃእካ ወይ ድማ ናይ ቴሌፎን ኣጠቓቕማኻ ትቕይሮ ንምንታይ እዩ? ምኽንያትካ ክትፈልጥ ኣለካ። ምኽንያትካ ምስ ትፈልጥ ክሳብ መወዳእታ ክትቅየር ትኽእል ኢኻ። እዚ ናይ ቴሌፎን ወልፊ ተዘይኣቋረጽካ ከምኡ ኢልካ ተቐጺልካ እንታይ ኢኻ ክትከውን? ንኣብነት ኣብ ቴሌፎንካ ተጥፍኦ ግዜ 3 ሰዓት ተኾይኑ ኣብ ዓመት ናይ 1100 ሰዓታት ማለት እዩ። እዚ ድማ ተጻርዩ 45 መዓልታት ኣብ ቴሌፎንካ ዝጠፍእ እዩ። ብጣዕሚ ዘስደምም እዩ። ምኽንያቱ ኣብ 45 መዓልታት ህይወትካ፣ ኣታዊኻ ወይ ከዓ ብቕዓት ሞያኻ ዝቕይር ኮይኑ ክትመሃረሉ ትኽእል ኢኻ። 45 መዓልታት ብጣዕሚ ዝኸበደካ ቋንቋ ክተመሓይሸሉ ትኽእል ኢኻ። 45 መዓልታት ንዝሓሸ ህይወትካ ዝቕይር ፍልጠት ክትቀስመሉ ትኽእል። ኣስተውዕል፣ 45 መዓልታት ኣብ ቴሌፎን እንዳጥፋእካ ኢኻ። እዚ ምኽንያት ኣለካ። ነዚ ምኽንያት እዚ ምስ ትርዳእ ክንድዚ ዝኣክል መዓልታት እንዳጥፋእኩ እየ ምስ ትብል ንጹር ዝኾነ ዕላማ ስለ ዝህልወካ ካብ ወልፊ እዚ ክትወፅእ ድማ ትውስን። ካልኣይ፣ እዚ ናይ መዋዓውዒ መልእኽቲ ኣጥፋእዮ። ከመይ መሲልካ? ዘየድልዩ ዝኾኑ መልእኽትታት ብተደጋጋሚ ጢን ጢን እንዳበሉ ምስ ዝመፁ ኣቓልቦኻ እዮም ዝሰርቁኻ። ርኢኹም እንተኾይንኩም ፌስቡክ ዝልእኽልኩም መልእኽትታት ሓደ ፍሉጥ ሰብ ስእሊ ለጢፉ፣ "እዛ ፍልጥቲ ጓል ከምዚ ኮይና" እንዳበለ በብደቂቕ እዩ ዝርብሸካ። ስለዚ እዚ ኣይጠቕመካን። እቲ ናይ መዋዓውዒ ቃጭል ኣጥፋእዮ። ገሊኡ ሰብ ቴሌፎኑ እንተዘይደወለት ናይ ጽምዋ ስምዒት ይስምዖ። ሎሚ ደኣ ወላ ሓደ ሰብ ዘይደወለለይ ዘይጸሓፈለይ ኢሉ ይጭነቕ። ውሽጣዊ ሓጎሱ እዚ ናይ ሜድያ ነገር ይቋጻጸሮ። ንስኻ እዛ ንእሽተይ ነገር ህይወትካ ክትቋጻጸር ክተፍቅድ የብልካን። ሞራልካ ናብ ላዕልን ታሕትን ከደይብን ከውርድን ከተፍቅድ የብልካን። ስለዚ እዚ ናይ መዋዓውዒ ድምፅታት ኣጥፋእዮ። ሳልሳይ ድማ ፈጺምካ ቴሌፎን ዘይትሕዘሉ መዓልቲ መድብ። እዚ እንታይ ማለት ይመሲልኩም? ኣብ ሰሙን ሓንቲ መዓልቲ መድብ እሞ ቴሌፎንካ ዓጺኻ ኣብ ርሑቕ ኣቐምጣ። ኣይትደውል፣ ዝደወለ ሰብ ኣይተልዕል፣ ሶሻል ሜድያ ኣይትኽፈት፣ ወላ ሓደ ነገር ኣይትግበር። በቃ እቲ ትገብሮ ንገዛእ ርእስኻ ግዜ ሃብ። ስፖርት ትገብር፣ ወይ ድማ ናይ ጸሎት መደብ ተውጽእ፣ ወይ ተዕርፍ፣ ተንብብ፣ ምስ ገዛእ ርእስኻ ትዛረብ። ሓንቲ መዓልቲ መድብ። ቀደም ቴሌፎን ኣብ ዘይነበረሉ እዋን፣ ከምዚ ሕጂ ከይተቖጻጸረና ከሎ፣ መጽሓፍ እኳ ተዘይኣንበብናስ መጽሔት ነንብብ ኔርና፣ ወይ ድማ ስፖርት ተዘይሰራሕናስ ወጺና ዎክ ንገብር ኔርና። ስለዚ ሕጂ እውን ከምኡ ምግባር ክንጅምር ኣለና። ስለ ገዛእ ርእስና ምሕሳብ ክንጅምር የድልየና ኣሎ። ኣብ ሰሙን ሓንቲ መዓልቲ ቴሌፎን ዝበሃል ዘይትሕዘሉ መዓልቲ መድብ። ራብዓይ ድማ ቻርጅ ትገብረሉ ሶኬት ካብ ዓራትካ ኣርሕቆ ይበሃል። ፊት ንፊት ኣብ ዓራትካ ቴሌፎንካ ቻርጅ ተጌርካዮ፣ ተመሊስካ ናብኣ ምርኣይ ኣይተርፈካን እዩ። ናይ ብዙሕ ሰብ ወልፊ እዩ። ብፍላይ ቻርጅ ሰኺዕኩም ትጥቀሙ ሰባት ክተርፍ ኣለዎ። ስለዚ ብዝተኻእለኩም መጠን ካብ መደቀሲኹም ወጻኢ ቻርጅ ግበሩ። ሓደ መጽናዕቲ ከም ዝብሎ፣ ኣርሒቖም ቴሌፎኖም ዝሰኽዑ ሰባት ምስ ሰባት ዘለዎም ምርድዳእ ዓቕሚ ዓቢ እዩ። ናይ ምዝካር ክእለቶም ድማ ብጣዕሚ ይውስኽ ይብል። ምኽንያቱ ድማ ክድቅሱ ምስ ዝብሉ ዝርብሾም፣ ግዜ ዝሰርቀሎም ነገር ስለ ዘየለ፣ የእምሮኦም ብጽቡቕ ስለ ዘዕርፍ፣ ናይ ምዝካር ዓቕሞም ዳዓበየ ይኸይድ ይብለና። ስለዚ ቴሌፎንካ ካብ ዓራትካ ኣርሕቆ። ሓምሻይ፣ ቴሌፎንካ ክትጥቀም ከለኻ ካብ ልብኻ ተጠቀም። እንታይ ማለት እዩ መሲልኩም እዚ? ግዜ መዲብካ ብጣዕሚ የድልየኒ እዩ ኣብ ትብለሉ ሰዓታት ቴሌፎንካ ተጠቀመሉ። ብኣቓልቦ ማለት እዩ። ከምዚ ምስ ትገብር ንነዊሕ ዝበለ ሰዓታት ከይትጥቀም ክሕግዘካ እዩ። ንምንታይ እንተኢልና፣ ግዜ ስለ ዝመደብካሉ ብኣቓልቦ ምስ ትጥቀም ንሓጺር ደቓይቕ ጥራሕ ኢኻ ትጥቀም። መብዛሕትኡ ሰብ ግን ቲቪ ይውልዕ፣ በቲ ቴሌፎን ይሕዝ፣ ዝርብሽ ነገር ብዙሕ እዩ። ሓሳባቱ ክእክብ ኣይክእልን። እንተ ኣንቢቡ ብዙሕ ክዝክር ኣይክእልን። ስራሕ ዳሰርሐ ብዙሕ ሓሳብ ይመጾ። ንምንታይ እንተኢልና፣ ክለማመዶ ዝኸረመ ረበሻ እዩ። ስለዚ ኣብ ሓደ ነገር ኣቓልቦ ምግባር የድልየካ። ቲቪ ተኾይኑ ቲቪ ጥራሕ ረአ፣ ቴሌፎን ጥራሕ ተኾይኑ ቴሌፎን ተጠቀም፣ ምንባብ ተኾይኑ ድማ ኣንብብ ጥራይ። ሻድሻይ ድማ ብጣዕሚ ወሳኒ እዩ። ፊት ንፊት እትሪኦ ነገር ምረጽ። እንታይ መሲልኩም? ኣእምሮና ኩሉ ፊት ንፊት ዝሪኦ ኩሉ ደጋጊሙ እዩ ዝገብሮ። ወልፊ እዩ ዝሕዘና። ንኣብነት ኣብ ቴሌፎንና ብዙሕ ኣፕሊኬሽን ክህሉ ይኽእል እዩ። ግን ካብዚኦም መሪጽና ንጥቀመሎም ብጣዕሚ ነዘውትሮም ሰለስተ ወይ ኣርባዕተ እዮም። ቴሌግራም፣ ፌስቡክ፣ ቲክታክ ዝኣመሰሉ። ብሓጺሩ ካብ ኣርባዕተ ሓሙሽተ ኣይሓልፉን እዮም። ካብዚኦም ድማ ግዜና ብዝያዳ ከነጥፍእ ዝገብረና ሓደ እዩ። ቲክታክ ክኸውን ይኽእል፣ ፌስቡክ ክኸውን ይኽእል። ብፍላይ ድማ ቴሌፎንካ ምስ ትኸፍቶ ኣብቲ ቅድሚት ፊት ንፊት ዘሎ ፌስቡክ ወይ ከዓ ኢንስታግራም ተኾይኑ ንዕኡ ጠዊቕካ ምጥቃምካ ኣይተርፍን እዩ። እዚ ከይተፈለጠና ንገብሮ እዩ። ፊት ንፊትና ኣብ ቅድሜና ስለ ዘሎ እዩ። ስለዚ ብናይ ልምዲ ሕጊ ወይ ብሃቢት ፎርሜሽን ሰባት ጠጠው ከብልዎ ዝደልዩ ልምዲ ከኽብድዎ ኣለዎም። ክገድፍዎ ዘይደልዩ ወይ ከዓ ከማዕብልዎ ዝደልዩ ጽቡቕ ልምዲ ከዓ ከቕልልዎ ኣለዎም። እዚ እንታይ ማለት እዩ? ንኣብነት ንስኻ ብብዝሒ ትጥቀመሎም ወልፊ ዘትሕዙኻ ኣፕሊኬሽን ምስ ተሓብኦ ንኽትድምስሶ ተዘይክኢልካ፣ ቦታ እኳ ተቐየርካዮ፣ ኣብ ዝኾነ እዋን ቴሌፎንካ ኣውጺኻ ክትጥቀም ምስ ትደሊ፣ ነቲ ኣፕሊኬሽን ንምድላይ ባዕሉ ዝጠፍእ ግዜ ኣሎ። በዚ ምኽንያት ድማ ሱቕ ኢልካ እንዳውጻኻ ኣይትጥቀምን። ንዕላማ ግን ደሊኻ ኢኻ ትኸፍቶ። በብሰዓት ግን ኣይትኸፍቶን። ንምንታይ? እቲ ኣፕሊኬሽን ተሓቢኡ እዩ ዘሎ። ንኣብነት ንርኣይ፣ ሓደ ሰብ ቲቪ ንኽርኢ ካብ ኣርማድዮ ኣውጺኡ፣ ተሰኪሙ ኣምጺኡ፣ ኣብ ጣውላ ኣቐሚጡ፣ ኣለጋጊቡ ኩሉ ግዜ ከምኡ እንዳገበረ ምስ ዝጥቀም፣ መዓልቲ መዓልቲ ክገብሮ ክስልችዎ እዩ። በንጻሩ ግን ገዝኡ ኣትዩ ጥራይ ኣብታ ኮፍ ዝበላ ሳሎን ሪሞት እንተላ ግድን እዩ ክውልዓ። እንዳተሰከመ ዘምጽኦ ተኾይኑ ግን ደጊሙ ኣየምጽኣን። ርኢኹም? ከተቋርጽዎ ዝደለኹም ነገራት ሕማቕ ልምዲ ከም ዝኸብድ ኢኹም ትገብርዎ። ዘሸግሩኹም ኣፕሊኬሽን ሕብእዎም። ምድላዮም ዘሰልቹ ግበሮ። ሻብዓይ ድማ ክሳብ 11 ናይ ንግሆ ዝኸውን ቴሌፎን ኣይትጠቀም። ንግሆ የእምሮኻ ብሩህ ሓይሊ ዘለዎ ኮይኑ፣ ዝኾነ ዓይነት ምስ ተጽንዕ ወይ ምስ ትሰርሕ ጽቡቕ ጌርካ ተሰላስለሉ ግዜ እዩ። ስለዚ እዚ ዘይጠቕመካ፣ መኽሰብ ዘይብሉ ግዜኻ ኣብ ቴሌፎን ከይተሕልፎ። ሓደ ሓደ ሰባት ካብ ድቃስ ተበራቢሮም ቴሌፎኖም እዮም ዝርእዩ። መን ኮን ጽሒፍለይ ይኸውን? መን ኮን ኣብ ሜድያ ወጺኡ ይኸውን? እንዳበሉ ክፍትሹ ይረኣዩ። ግን እኮ ደሓር ወላ ምስ ዝርእይዎ ለውጢ የብሉን። ካብ ስራሕ ወጺኻ ዝኾነ ቴሌፎንካ ኣይትጠቀም። ጥቕሚ ዘይብሉ ነገራት ንምርኣይ ግን ቴሌፎንካ ኣይትኽፈት። ሻምናይ ድማ ምስቶም ትፈትዎም ሰባት ምስ ትኸውን ቴሌፎንካ ኣጥፍኣዮ። ሙሉእ ኣድህቦኻ ጌርካ ምስቶም ትፈትዎም ሰባት ግዜ ከተጥፍእ ፈትን። ሓሳብካን ኣድህቦኻን ኣካልካን ናብቶም ብኽብሪ ምሳኻ ግዜ ከሕልፉ ዝደልዩ ሃብ። ክብረት ዝግብኦም ሰባት ተለዉ ምስኦም ክትከውን ከለኻ ቴሌፎንካ ኣጥፍኣዮ። ብዝበለጸ ሕጉስ ክትከውን ኢኻ። ንሳቶም እውን ከኽብሩኻ እዮም፣ ዓቢ ቦታ ክህቡኻ እዮም። ብዝተኻእለካ መጠን ስራሕካ ናብ ገዛኻ ሒዝካዮ ኣይትምጻእ። ናይ ስራሕ ሓሳብ ኣብቲ ናይ ስራሕ ቦታ ወድኣዮ። ናይ ገዛኻ ሓሳብ ድማ ናብ ስራሕ ሒዝካዮ ኣይትኺድ። ርኢኹም፣ ምሉእ ኣድህቦኻን ሓሳብካን ኣብ ሓደ ዕላማ ይኹን። ታሽዓይን ናይ መጨረሽታን ከኣ እቲ ለውጢ ኣጸቢቕካ ኣስተውዕለሉ ይበሃል። ብጣዕሚ ወሳኒ እዩ። ደቂ ሰባት ብባህርያትና ኣብ ቅልጡፍ ለውጢ ዘየምጽኣልና ነገር ክንቅጽል ኣይንደልን ኢና። ሕጂ እውን ንስኻ ናይ ቴሌፎን ኣጠቓቕማኻ ምስ ትቕይር እንታይ ከሲብካ ወይ ከኣ ተጠቂምካ ምፍላጥ ኣለካ። ቴሌፎን እኳ ምጥቃም ቀኒሰ፣ ግዜይ ንኻልእ ነገር እንዳተጠቀምኩ እየ። ግን ኣብ ህይወተይ ዝረኣኽዎ ብዙሕ ለውጢ የለን ክትብል ትኽእል ኢኻ። እቲ ለውጢ ውሽጣዊ ክኸውን ይኽእል እዩ። ጽቡቕ ጌርካ ተዘይኣስተውዒልካ ከይትርእዮ ትኽእል ኢኻ። ግን ንስኻ ከይስተውዓልካሉ ኣድህቦኻ ዳተቐየረ እዩ። ኣንባቢ ዳኾንካ ኢኻ ትመጽእ። ስለ ጽባሕ ምሕሳብ ጀሚርካ ኣለኻ። ኣብ መንፈሳዊ ህይወትካ ክትብርትዕ ጀሚርካ ኣለኻ። ብዙሕ ዳተቐየርካ ኢኻ። ንዓኻ ግን ተዘየስተውዓልካሉ ክትርእዮ ከሸግረካ እዩ። ስለዚ ነቲ ለውጢ ከተስተውዕለሉ ኣለካ። ፍትዋት፣ ንስኻትኩም ከ ዘሸግረኩም ኣፕሊኬሽን ኣየናይ እዩ? ወልፊ ዝኾነኩም፣ ብዙሕ ሰዓታት ዘጥፍኣልኩም ዘሎ ኣየናይ ኣፕሊኬሽን እዩ? ኮመንት ግበሩለይ። ካብ ዝሰማዕኩሞ መፍትሒ ድማ ነዚ ወልፊ ንምዕራይ እንታይ ወሲንኩም? ኣየናይ መፍትሒ መሪጽኩም? ነዚ እውን ኮመንት ግበሩለይ ከንብቦ እየ። ብጣዕሚ እየ ዘመስግነኩም ስለ ዝተኸታተልኩምኒ፣ ስለቲ ትሰምዑኒ ክብረት ሃበለይ። ክሳብ ኣብታ ካልኣይቲ ቪድዮ ንራኸብ፣ ካብ ናይ ስልኪ ወልፊ ውጹእ ኢኹም። ሰሰናዩ ንዓኹም። ህይወትኩም ብንቕሓት ምርሕዋ።